بحبو كاميرا سيلهم كساب هيوتو زبالاشو في اللي فيديو نابدقم زوتو كساب موت بتصحون سب قبروي ابز حجوان اب اونلاين ببزح شيط ازلوا كاميراتات كا اذن بحبو زقرص كاميراتات بحبو زسلا كاميراتات ስለዚህ እዚ ከምዚ ዓይነት ካሜራ መብዛሕትኡ ከም ጊፍት ክቡኹም ክእል እዮም ወይ እውን ኣብ ገዛኹም እስኹም ዘይትፈልጥዎ ኖርማል ተቐሚጡ ክጸንሕ ክእል እዩ ስለዚህ እዘን ካሜራታት እዚአን እንድሕር ዘይፈለጥኩሞን ምናልባት እስኹም እውን ትሰኣሉ ክትህልው ትኽእሉ ኢኹም ስለዚህ እዛ ቪድዮ እዚኣ ኣዝያ ከተገድሰኩም ክሳብ ፋይናል ርኢዋ ድሕሪኡ ኸኣኒ ካሜራ ዘለዎን ዘይብሉን ብኸመይ ክንፈልጦ ንኽእል ካኒ ኣብ መወዳእታ ክነግረኩም እየ ስለዚ ክሳብ ፋይናል መደብ ሳይፀንሑ ቅድሚኡ ግን ፕሊስ ላይክ እቲ ንሪአን ኣርባዕተ ዓይነት ካሜራ ኢና ንርኢ እዘን ካሜራ እዚአን መብዛሕትኡ ከም ዝብለኩም ፀናሕኩ ሰብ ኣይፈልጦን እዩ ዝኾነ ይኹን ኣብዚ ዓይነት ከም ዘሎ ዲ ኣብዚ ዓይነት ከም ካሜራ ኣሎ ዲሉ ሰብ ክገምቶ ይክእልኒ ግን ምናልባት ሕጂ ስኹም ስለምንታይ ሰብ ዘይፈልጦ ከሎ ተፍልጦ ኣለኻ ወይ ገለ መልእኽቲ ትብሉ ትኽእሉ ኢኹም ምናልባት ግን እዚ ሓሳብ ዘምጽኽዎ ምክንያት እንታይ እቲ ክፉእ ዝሓስብ ሰብ ወይ ከዓ እቲ ብሕማቕ ክትጥቀመሉ ዝደለየ ነዚ ካሜራታት ኦልሬዲ ይፈልጦ እዩ መን ዝህሰት ዘይፈልጥ ወይ ከዓ ብዛዕባ ዝኾነ ይኹን ሓሳብ ዘይብሉ ኣብ ከምዚ ከም ዘሎ ኢሉ ዘይግምት ዝነበረ ሰብ ክህሰት ስለዝኽእል ማንም ሰብ እንድሕር ፈሊጥዎ ፀኒሑ ግን ይጥንቀቀሉ እቲ ዝገብሩን ሰብ ፈልጦ እዩ ኦልሬዲ ኢሉ ከም ሓደ ሲስተም ከም ዘይጥቀመሉ ካፈልጥ ማለት እዩ ስለዚ እቲ ናይ ከምኡ ዓይነት ሓደጋ ወይ ብከምኡ ዓይነት ዝመጽእ ሓደጋታት ይቕንስ ክእል እዩ ለሰዛሓሰብኩ እዛ ቪድዮ እዚኣ ዝሰርሓ ዘለኹ ማለት እዩ ቀዳሚት ንሪኣ እዛ ትሪእዋ ዘለኹም ፍሬም ናይ ስእሊ እያ ኣብዚ ሕጂ እዋን ዝኾነ ይኹን ሰብ ፍሬም ከም ጊፍት ይወሃብ እዩ ንቡር ኮይኑ ኣሎ ወይ ከዓኒ ፍሬም ናይ ስእሊ እዩ ሕጂ እዛ ፍሬም እዚኣ ዝኾነ ይኹን ሰብ ክግምት ኣይክእልኒ ከም ጊፍት እንድሕር ተዋሂብካ ከዓኒ ወይ ኣብ ዝለዓለ ክሰቐላ ኢኻ ወይ ኣብ ዝኾነ ይኹን ጠቃሚ ደቀሲ ኢኻ ክትቐምጣ ትኽእል ኢኻ እንተኾነ ግን እዛ ፍሬም እዚኣ ካሜራ ኣለዋ رديهم لهم كنت جزء أقول لها مجمرة فريم يلك يكون كنت جزء كنت جزء أقول لها وتم شيء تفريم يلو ما يكون مشوتو لك زي كاميرا ميليون مشوتو لك كاميرا بخمس واي فاي تتكم بخمسي أونلاين بخمسي أبليكيشن غيرك نزا نتا كاميرا لايف كتري مالتي تا فريم تسقيله ولا أبت جزء أنت يجبر له لايف تري له أبليكيشن له إذا أبليكيشن إذا أوريدك لايف كتري تخلي خيرهم ኢንፎርሜሽን ይወኻብቱ ባኮ ገለመለ ጽሑፍ አለው ማለት ተርዲኹም ለኹም እንደሆነ ግን ታይገብር ሰብ አውጪዩ ተርዲኹም ለኹም ምስታ ሞባይሉ አተሓሒዙ እታ ፍሬም እቲያ ብኖርማል መዕሸግ ናይ ጊፍት ገለ ገይሩ ዓሽጉ ይበካንዓ ሶምካ ኖርማል ስእሊ ተቀይርኩም ኖርማል ብመንገለ ሰቅልዋ ሽዑ ገዛ ብሙሉ ይኻል ሕጂ ካሜራ ቢያ ኣለዋ ዝብል ሕቶ እንድሕር ኢና ኸ እንታይ ዘለዋ እዚኣ ትሪእዋ ዘለኹም ወልሓደ ዝኾነ ይኹን ኣብዚ ጫፍ ከም ትሪእዎ ዘለኹም ንኻል ኣለዋ ግን كمزيل كقريب كام سرعة خيا ذات ريواز لهم ريواز لهم لنس كل جزء فلينة تعلو لنس مالت لك عم زحجين عملت أبزع كاميرا زي زانة موبايل كاميرا نحريهما زيات ريواز لهم لنسيات إذا بزيات ريواز لهم كاني نغلات استفل عليه نغلات على إذا بس ريواز لهم كن استفلت كاميرا لا تبزيات ريواز لهم زي كاميرا مالتي سخوني هون كم زي في الله برحور إخا قله ويكا خمس كاميرا لا ده إلا اللي كان دحر تزي فتش كيا سيل كابان دبت كاميرا لي ولا جلس كتب لا يتغليها توتال ولا تحسبونا يتغليها سجن بوشتي إلكتريك تقط يملو باتري مليو ميموريون سيف زجبر مست أبليكيشنز تحس كله بوشت الله ذات ريواز لهم كاميرا غاني ب 4K بقى بنصور كاميرا مالتي كسل تخليها مالتي ندا فريم دحر كفيت كايا بوشتي صبو غيرك تفلطو تخليها معناته زغون يكون ناي كاميرا نغير بكا الكتريك هجامنت اب حنت فريم ناي سيلي زغون يكون الكتريك مبرهت غلا يدلني بدحريت كن ريكورد خمس غبر زلو غلا ملكت زهبكا نغرات አሉ ንድሕር ጽቡ ጌርኩም ዲቴል ጌርኩም ሪኹሞ ምልክት ዝህበካ ነገራት አሉ ከም ትሪኦ ዘለኹም ናይ ቻርጀር አሎ ገለገለ ምልክታት ጽንሐኩም ዲቴል ንድሕር ሪኹሞ ማለት እዩ ተዘይ ኮይኑ ግን ሰኢልኩም ተቀሚጥኮ ግን ሪከርድ ኮይና እሱ ካ ላይፍ ክርኢ ኸሊ ዝኾነ ይኹን ሰብ ማለት እዩ مش موبايلي كونكت زغبرا زلو مش موبايل كونكت زغبرا ابزلو لايف ترى مالتي ايفن بصلمات كمان بصلمات كون كم سريو زلهم ابصلمات لج طفيو خلو نورمال ريكورد خغبر خلي لج طفي كاغلمله خماني ريكورد خغبرك خلي ስለዚህ ከምዛ ዓይነት ፍሬም ክኾን ከሎ መብዛሕትኡ ክትንቀቁሉ ለኩም ፍሬም ካላ ዓይነት ፍሬም ሆናሉ ላይክ ጻዕዳ ፍሬም ሕጂ ከምዛ ዓይነት ፍሬም ሕጂ ልሙዲ መብዛሕትኡ ሰብ ተቀመሉ ከምዛ ዓይነት ፍሬም ከምዚ ይዋዘለኩም ካሜራ ብዝል ምልክት ተገይርላ ዘሎ ካሜራ ለንሳላ ማለት እዩ ድሕር ዲቴል ከም ጌርኩም ካሜራ ሎዶ የለን ኢልኩም ድሕር ቸክ ጌርኩም ትፈልጡ ያኹም ግድን ከምዚ ይዋዘለኩም ብድሕሪቱን መብራህቲ ይውላዕ ገለ ስለ ዝኾነ ሪከርድ ይገብር ድሕር ኮይኑ ቀጠላይ ይውላዕ እዩ ስለዚ ካሜራ ኣለውን ይብሉን ከተረጋግጽ ኸለይሃ ማለት እዩ ካልአይት ንድሕር ከይድና ኻኒ ካልአይት ኻ ከም ትሪእዋ ዘለኹም እዚኣ
ክትግምትዋ ዘይትኽእሉ ነገር ንሕራለ እዚኣኻ እንታይ ኣምፑል ኣምፑል ናይ መብራህቲ መብዛሕትኡ ኣብ ላዕሊ ስለ ዝስቀል ንቪድዮ ንኽስእል ብጣዕሚ ዝተመቸአ ነገር ወይ ከዓ ብጣዕሚ ዝጠዓመ ነገር እዩ ምክንያቱ ብላዕሊ ኮይኑ ሙሉእ ገዛ ክስእለካ ስለ ዝኽእል ኣብ ኣምፑልን ካሜራ ይግበር ሕጂ ኣምፑል ባዕሉ ሰብ ክቐይረልካ ወይ እውን ዝኾነ ይኹን ተቐሚጡ ዝፀናሓካ ቸክ ምግባሩን ፅቡቕ እዩ ኣብ ዝኾነ ይኹን ሓድሽ ገዛ ተኣትወሉ ወይ እውን ካልእ ሰብ መፅኡ ንኽቐይረልካ ትገዝኦ ኣምፑል ቸክ ምግባር ኣገዳሲ እዩ ምክንያቱ ከም ትሪእዋ ዘለኹም እዚኣ ሕጂ መብራህቲ እያ ልክዕ መብራህቲ ትሰርሕ እያ ግን ከም ጣዕንቶ ዝበልኩኹም ትሪእዋ ኣለኹም ካብ ባኮ ከፍታ ከሎ እንታይ እዚኣ ካሜራ ኢልካ ኢኻ ትገዛ ካሜራ ኢልካ ኢኻ ትገዛ ከመይ ጌርካ ትጥቀመላ ኢንፎርሜሽን ዝበካ ወረቐት ኣሎ ምስኡ ኣፕሊኬሽን ከም ጣዕንቶ ዝበልኩኹም ኣፕሊኬሽን ድትሓዝ ድሕሪኡ ላይቭ ከም ትርኢ ዝገብረካ ብቐጥታ እንታይ ይግበር ኣሎ ክትከታተል ከም ዝገብረካ ወይ ከም ትኽእል ዝነግረካ ኢንፎርሜሽን ኣሎ ማለት እዩ ስለዚ እዚኣ ክትገዛእ ከለኻ መጀመርታ እዚኣ ካሜራ ኢሎም ትሸጡልካ ግን ኣብኡ ከይድካ ኖርማል እንድሕርስኻ ከይፈለጥካ ኣቐሚጦማ ፀኒሖም ግን ብዙሕ ጣጣ እዩ ዘለዋ ማለት ስለዚ ከም ትሪእዋ ዘለኹም እዚኣ ሕጂ መብዛሕትኡ ፍሉይነት ኣለዎ ካብቲ ኦሪጂናል መብራህቲ ፍሉይነት ኣለዎ ምክንያቱ እቲ ኦሪጂናል መብራህቲ መብዛሕትኡ ዕቡስ እዩ ዝኾነ ይኹን ፍሉይነት የብሉን እዛ ትሪእዋ ዘለኹም ከም እንታይ በሃል ኣትያ ዘላ ግን ፍሉይነታ ብዙሕ እዩ ከምዚ ናይ ፋን ነገር ነዃል ኣለዋ ገለ ብዙሕ ፍሉይነት ኣለዋ ኣብ ማእከላ ፀሊም ኣለዋ ነቲ ለንስ ዘውፅእ ማለት ስለዚ ዝኾነ ይኹን ፍሉይነት ኣለዎ ካብቲ ኦሪጂናል ዝኾነ ይኹን ነገር ድሕሪ ፅቡቅ ጌርኩም ዲቴይል ሪኢኹምሉ ፍሉይነት ኣለዎ ስለዚ ከም ትሪእዋ ዘለኹም ኖርማል ከምዚ ኢላ ትገጥም ከምዚ ዓይነት 360 በቃ ብሙሉእ ናይታ ገዛ ከምዚ ጌራ ትቐርፆ ማለት እዩ ሙሉእ ቪድዮ ከምዚ ጌርካ ላይቭ ክትርኢ ትኽእል ኢኻ ማለት እዩ ከም ትሪእዎ ዘለኹም ብቐጥታ እንታይ ይግበር ኣሎ ብሓንቲ ገዛ ከምዚ ጌርካ ቸክ ክትገብር ትኽእል ኢኻ ስለዚ ከምዚ ዓይነት ኣምፑል እውን ክህሉ ስለ ዝኽእል ቸክ ምግባር ማለት እዩ ወይ ከዓ ምጥንቃቕ ማለት እዩ እሺ ሳልሰይቲ ኸዓኒ ብብዝሒ ኣብዚ ሕጂ እዋን እዛ ሳልሰይቲ ማለት እዩ ብብዝሒ ብዚ እዋን ሰብ ፈሊጥዋ ዘሎ እንድሕር ሃልያ እንታይ እዚኣ ቻርጀር እያ እዚኣ ኸ ትሪእዋ ኣለኹም ክትገዛእ ከለኻ ኤችዲ ካሜራ ከም ትሪእዎ ዘለኹም ሜድ ኢን ቻይና ይብላ ኣሎ ኤችዲ ካሜራ ዲጂታል ቪድዮ ካሜራ ገለ ኢሉ ይፅሓፍ ቻርጀር እዩ ግን ካሜራ ኢልካ ኢኻ ክትገዛእ ከለኻ ማለት እዩ ሪኢኹም ኣለኹም ግን ሰብ ምስ ገዛእ ግን ቻርጅ ገዚእ ኢልካ ኢሉ ክበካ ክእል እዩ ኖርማል ኣብኡ ከላ እታ ቻርጀር ጥራይ ፈቲሑ ክበካ ክእል እዩ ግን ኣክቹዋሊ ምስ ፈታሕካያ ውሽጣ እንድሕር ሪኢኻያ ወይ እታ ፌስታል እንድሕር ሪኢኻያ እታ ቻርጀር እዚኣ እያ ኖርማል ቻርጀር እያ ቻርጅ ክትገብረላ ትኽእል ኢኻ ኬብል ጌርካ ገለመለ ከምዚ ትሪእዎ ዘለኹም ካሜራ ትሪእዎ ኣለኹም ከምዚ ይመስል ቀሪብካ እንድሕር ሪኢኻዮ ካብ ተቐንዲ ኦሪጂናል ወይ ካብ ተቐንዲ ቻርጀር ዘፍሊ ናይ ካሜራ ለንስ ወይ ከዓ ነታ ለንስ ዝኸውን ቦታ ኣለዎ ቅርብ ከምዚ ነዃል ነገር ክትሪኢኹም ማለት እዩ ብድሕሪት እውን ኣለዎ ልክዕ ከምኡ ነዃል ክትሪኢኹም ማለት ስለዚ ለንስ ከም ዘለዎ ክትነገብር እያ ማለት ሙሉእ እንድሕር ከፊትካ ሪኢኻዮም እኮ ኣብ ውሽጢ ኤሌክትሪክ ኣለዎ ስለዚ ኣብኡ ከለኻ ብደገ እውን ክትፈልጦ ካሜራ ኣለዎ ዶ የብሉን ክትፈልጦ ትኽእል ኢኻ ብደገ ከምዚ ጌርካ ሪኢኻ ፅቡቅ ጌርካ ዲቴይል እንድሕር ሪኢኻ ለንስ ከም ዘለዎ ክትዕዘብ ትኽእል ኢኻ ከምዚ ዓይነት ቻርጀር ሕጂ ቻርጀር ይሰርሕ እዩ መብዛሕትኡ ከምዚ ኣብ ኖርማል ኣብ ጥቓ ቴሌቪዥን ገለ መልእክቲ ኢኻ ትሰርሓሉ ናይ ቻርጀር እንድሕር ሃልዩ ካብ ከምኡ ዝቕመጥ እንድሕር ኮይኑ ፊት ኣብ ጥቓ ቴሌቪዥን ዝቕመጥ ፊት ኣብ ሳሎን ዝግበር ነገር ብሙሉእ እንታይ በሃል ክግበር ይኽእል ወይ ካብ ዝኾነ ይኹን ቻርጅ ትገብረላ ቦታ እንታይ ይግበር ኣሎ ክትርኢ ትኽእል ኢኻ ማለት ስለዚ መብዛሕትኡ ከምዚ ዓይነት ቻርጀር እውን ትንቀቕሉ ኣለኩም ምክንያቱ ቻርጀር ትገዝእዎ ምፍላጥ እውን ኣገዳሲ ወይ ከዓ እስኻ ዘይገዛእካዮ ቻርጀር ክህልወካ ከሎ ቸክ ምግባር እዩ መብዛሕትኡ ሰብ እዚ ፈሊጥዎ ኣሎ ኣብዚ ሕጂ እዋን ዝፈለጦ ግን መብዛሕትኡ ንሕማቕ ክጥቀመሉ ዝደለየ እዩ ዝፈልጦ ከምዚ ሕጂ ዘይትፈልጥዎ እዛ ቪድዮ እዚኣ እንድሕር ሃልይኹም ነዚኣ ዘይትፈልጥዋ እንተፀኒሕኩም ድሕሪ ሕጂ ሰብ ኣዘይ ጊፍት ከምዚ ክበካ ከሎ ተጠንቂቕካ መሓዝ ወይ ከዓ ተጠንቂቕካ ምርኣይ እንታይ ኣለዎ ገለመለ እንታይ ይግበር ኢልካ ኣሎ ትፈልጥ ማለት እዩ ከምዚ ዓይነት መብዛሕትኡ ብላይቭ ክትከታተሉ ትኽእል ኢኻ ብኣፕሊኬሽን ተዘይኮይኑ ከም ትሪእዎ ዘለኹም ብሚሞሪ ጌርካ ሴቭ ትገብሮ ማለት እዩ ዝወዓለ ከሎ ሪከርድ ትገብሮ ሽዑ መፂኻ ከም ብሓድሽ ትሪኦ ማለት ስለዚ ከምዚ ዓይነት እውን ኣሎ ማለት እዩ እዚኣ እውን ትሪእዋ ዘለኹም ካልእቲ ቻርጅ እያ መብዛሕትኡ ሕጂ ከም ፃዕዳ ቻርጀር ትጥቀሙ ኢኹም ብዙሕ ሰብ እዩ ዝጥቀም ከም ትሪእዋ ዘለኹም ፍሉይነት የብላን ግን ኣብ ማእከል ግን ሓንቲ ለንስ ኣላታ ፀላ ለንስ ኢልኩም ወይ ከዓ ካሜራ ኢልኩም ኣይተሓስበዋን ኢኹም እዚኣ ሕጂ ብጣዕሚ ደቀቀ ስለዚ ከም ትሪእዋ ዘለኹም ግን እዚኣ ካሜራ እያ ወይ ከዓ ለንስ እያ ስለዚ በዚ ከዓ ከምዚ ክገብርኩም ይኽእሉ እዮም ስለዚ ትፈልጥዎ ኣለኩም እዚ ከዓ ማለት እዩ እሺ ራቢዒትን ናይ መወዳእታን ከዓ እንታይ እያ ሰዓት መብዛሕትኡ ብጣዕሚ ንካሜራ ንክስእለሉ ዝጠዓሚ ቦታ እንድሕር ኮይኑ ኣብ ሰዓት እዩ ኣብታ ሰዓት ኮንካ ሰዓት መብዛሕትኡ ብላዕሊ ስለ ዝስቀል ካሜራ ክገብርሉ ብዙሕ ተኽእሎ እዩ ዘለዎ እዛ ሰዓት እዚኣ ሕጂ ፃዕዳ እያ ሙሉእ ፃዕዳ እያ ግን እታ ለንስ ከዓ ከምዚ ትሪእዋ ዘለኹም ከምዚ ተመልኪትላ ዘሎ ኣብዛ ኣብ መንጎ 6 ኣብዛ መንጎ ናይ ማእከል ናይ ቁፅሪ 6
أبي أزلت تارس مهناتو مستشد شيء خوينا تسليما مسألك حمدي لا سلزلا برحق تقميتون دحرالي لنسالو يكازونه يكون فلي على ويل كهات قمت هاي تقلني ስለዚህ ከም ጊፍት ተዋሂ ብካ ወይ ካብ ገዛ ጸኒሕካ እንድሕር ሰዓት ተቐሚጡ ሪኢኻዮ ቸክ ምግባሩ እንድበለጸ ምክንያቱ ብድሕሪት እንድሕር ሪኢኻዮ ሪከርድ ከም ዝገብር ዝኾነ ይኹን ኢንፎርሜሽን ስለ ዝበካ ካሜራ ምዃና ወይ ካሜራ ከም ዘለዋ ጽሑፍ ስለ ዝበካ ብድሕሪት ጽቡቕ ጌርካ እንድሕር ሪኢኻዮ ክትጥንቃቅ ትኽእል ኢኻ ማለት ከምዚ ዓይነት ሰዓት እውን ኣሎ ከምዚ ኣብ መደቀሲኻ ዘሎ ከሰዓት ወይ ገለመለ ከምዚ ዓይነት እውን ኣሎ ሙሉ ጸሊም ስለ ዝኾነት ለንሱም ስለ ዝመሳሰል እዚ ዓይነት ካሜራውን ኣሎ ኣብዚ እቲውን ከም ጊፍት ክብኹም ክእል እዮም እዚውን ክትንቀቑለኩም ማለት እዩ እዚ ኔረን ሕጂ መወዳእታ ከመይ ጌርካ ትከላኸሎ ወይ ከዓ ከመይ ዓይነት ከምዚ ዓይነት ካሜራ እንድሕር ሃልዩ ብኸመይ ትፈልጥ ዝብል ኢና ክንርኢ መወዳእታ ማለት እዩ ሕጂ መብዛሕትኡ ከምዚ ዓይነት ካሜራ ኩሉ እንደይ ኩሉ ናብ ሕጂ እዋን ኣብ ዝኾነ ይኹን አንጉሎ ኣብ ዝኾነ ይኹን ገዛ ካሜራ ከም ዘሎ ክትሓስብ ኣለካ ካሜራ ኣሎ ምክንያቱ ዝኾነ ይኹን ሴኩሪቲ ካሜራ ኣብ ደገ ኣብ ገለመለ ይቕመጥ ኣብ ዝኾነ ይኹን ምክንያቱ ንውሕስነቶም ክብሉ ካሜራ ይቐምጡ እዮም ካሜራ ኣሎ ኢሎም ፅሕፍሉ እዮም ተዘይ ኮይኑ ግን ብዙሕትኡ ግን ኣብቲ ናትካ ፕራይቬት ኣትዩ ኣብቲ መደቀሲኻ ኣብ ሻወርካ ክገብር ዝፍትን ሰብ እንድሕር ሃልዩ ግን ብኸመይ ክትፈልጦ ትኽእል እንድሕር ኢልና መጀመርታ ክንፈልጠላ ንኽእል ወይ ካታ ዝቐለለት ነገር ዝሕጂ ዘርእየኩም ኣፕሊኬሽን እያ ማለት እዩ ኣብ ፕሌይ ስቶር ክትረኽቧ ትኽእሉ ኢኹም ሂድን ካሜራ ዲቴክተር እያ ትብል እሳ ሰርች ምስ ገበርኩም ወይ ከዓ ሂድን ካሜራ ዲቴክተር ከም ፅሒፈልኩም ዘለኹም ሰርች ክትገብርዋ ትኽእሉ ኢኹም እዛ ትሪእዋ ዘለኹም ኣፕሊኬሽን እዚኣ ማለት እዩ ከባቢ 5 ሚልዮን ህዝቢ ዳውንሎድ ገይርዋ ኣሎ ዳውንሎድ ጌርኩም መብዛሕትኡ ሰብ ዝጥቀመላ እዩ ሰብ ከም ትሰርሑን እንታይ ይበሃል ፕሩፍ ስለ ዝገበረ ብዙሕ ሰብ ክትጥቀሙላ ኣለኩም ካብ ወፃኢ እታ ዝበለፀት ዓይነት ኣሰራርሓ ወይ ከዓ ንካሜራ ንኸምኡ ዓይነት ኢላ ዝተሰርሐት ንብረት እንድሕር ሃልያ እዛ ትሪእዋ ዘለኹም ንብረት እያ ልክዕ ንኸምኡ ኢላ ዝተሰርሐ ስለ ዝኾነት ዝኾነ ይኹን ዋየርለስ ይኹን ዋየር ዘለዎ ይኹን ዲቴክት ክትገብሮ ትኽእል እያ ማለት በቲ ትሪእዎ ዘለኹም ኣብ ባኮ ዘሎ ሽም ኣብ ኣማዞን ክትገዝእዋ ትኽእሉ ኢኹም ማለት እዩ لو عندي فيديو إذا مثل نيرو تماهيركم تكونوا ويكا توم زي فلوتكم فريدكم وقتكم تسفى قبر بحرفتي هم بليز لايك and subscribe peace